ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣርባዕተ ኤርትራውያን ተቐዳደምቲ ኣባላት ቱርካዊት ክለብ ኢስታንቡል ዓወት ኣማን፣ መዋእል ግርማይ፣ ናትናኤል ብርሃነን መትከል ኢዮብን ኣብ ቱርኪ ኣብ ምክያድ ዝርከብ ዙር ካራማን ማራስ ኣብ ምስታፍ ይርከቡ። እዚ ማሕበር ቅድድም ብሽክለታ ዓለም UCI ናይ 2.2 መለክዒ ዘለዎ ውድድር ሰሉስ 4 ሓምለ ብቐዳማይ መድረኽ ይፈሊሙ። ኣብዛ ተቐዳደምቲ 128.3 ኪሎ ሜትር ዝሸፈኑላ ቀዳመይቲ መድረኽ ድማ ዓባይ ጉጅለ ተበታቲና ኣብ ዝኣተወትሉ ዩክሬናዊ ኣባል ሶሉሽን ቴክ ክሪሎ ዛሬንኮ ንውድድሩ ብ2 ሰዓትን 57 ደቂቕን 27 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ወዲ ጋንቱ ኮሎምቢያዊ ሳንቲያጎ ኡምባ ብ6 ካልኢት ድሒሩ ካልኣይ ተርታ ክሕዝ እንከሎ፣ ኣብ ኣልትሬንጋኖ ሳይክሊንግ ቲም ሆላንዳዊ ኣንደ ቫን ኢንግለን ድማ ብ7 ካልኢታት ድሒሩ ሳልሳይ ተርታ ሒዙ። ኣብዛ መድረኽ ኤርትራውያን ተቐዳደምቲ ዝሓዝዎ ደረጃታት ምስ እንዕዘብ፣ ዓወት ኣማን ካብ ዕዉት መድረኽ ብ27 ካልኢት ድሒሩ ሓሙሻይ ተርታ ብምሓዝ ምሉእ ደረጃ ኣመዝጊቡ። መዋእል ግርማይ ብ2 ደቂቕን 7 ካልኢትን ድሒሩ መበል 16፣ ናትናኤል ብርሃነ ብ2 ደቂቕን 27 ካልኢትን ድሒሩ መበል 20፣ መትከል ኢዮብ ድማ ብ3 ደቂቕን 32 ካልኢትን ድሒሩ መበል 24 ተርታ ሒዙ ውድድሩ ፈጺሙ። ኣብ ሓፈሻዊ ግዜ ናይዚ ውድድር ዕዉት መድረኽ ክሪሎ ሳሬንኮ መሪሕነት ናይዚ ውድድር ተረኪቡ። ዓወት ኣማን ብ37 ካልኢት ድሒሩ ሓምሻይ፣ መዋእል ግርማይ ብ2 ደቂቕን 17 ካልኢትን ድሒሩ መበል 16፣ ናትናኤል ብርሃነ ብ2 ደቂቕን 37 ካልኢትን ድሒሩ መበል 20፣ መትከል ኢዮብ ድማ ብ3 ደቂቕን 43 ካልኢትን ድሒሩ መበል 24 ተርታ ሒዙ። ብነጥቢ መራሒ ናይዚ ውድድር ክሪሎ ሳሬንኮ ብ10 ነጥቢ ቀዳማይ ኮይኑ ይመርሕ ኣሎ። ኣብ ናይ ዓቐብ እውን ሳሬንኮ ብተመሳሳሊ 10 ነጥቢ መሪሕነቱ ኣብ ዝባኑ ገይሩ ኣሎ። ኣብ ናይ ብሉጽ መንእሰይ ኣሜሪካዊ ኣባል ጋንታ ፕሮጀክት ኤቸሎን ኖዋ ሼልቶን ቀዳማይ ኮይኑ ክመርሕ እንከሎ፣ መዋእል ግርማይ ብ52 ካልኢት ድሒሩ ካልኣይ ተርታ ሒዙ ኣሎ። ብጋንታ ማሌዥያዊ ትሬንጋኑ ፖሊጎን ቲም ቀዳመይቲ ኮይና ትመርሕ ኣላ። ንኤርትራውያን ተቐዳደምቲ ጠርኒፋ ዘላ ኢስታንቡል ቲም ካብ መራሒት ብ3 ደቂቕን 20 ካልኢትን ድሒራ ራብዓይ ተርታ ሒዛ ኣላ። ዙር ካርማራን ማራስ ረቡዕ 5 ሓምለ ብካልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 114 ኪሎ ሜተር ዝርሕቀት ውድድር ክሽፍኑ እዮም። ኣብ ዝሓለፉ መዓልትታት ኣብ ዓለም ቅድድም ብሽክለታ እቲ ገዛእ ዜና ኮይኑ ዝተነበ ታደይ ፖጋቻ ድሕሪ 2019 ንፈለማ ግዜኡ ኣብ መወዳእታ ናይዚ ወርሒ ኣብ ዝፍልም ቮልታ ስጳኛ ንኻልኣይ ግዜኡ ክሳተፍ ምዃኑ ወግዓዊ ዝገበረሉ እዩ። ቅድሚ ሕጂ ንጅሮ ዲ ኢታልያን ቱር ደ ፍራንስን ኣብ ሓደ ዓመት ኣካይዱ ዝነበረ ፖጋቻ፣ ሎሚ ዓመት ድማ ንኻልኣይ ግዜኡ ክልተ ናይ ግራንድ ቱር ውድድራት ኣብ ሓደ ዓመት ከካይድ እዩ። ፖጋቻ ዝሓለፈ ወርሒ ኣብ ዝተኻየደ ቱር ደ ፍራንስ ሓሙሻይ ዓወት ድሕሪ ምምዝጋቡ ከም ሕቶ ዝተላዕለ ኣርእስቲ እንተ ደኣ ነይሩ፣ ፖጋቻ ሎሚ ዓመት ከ ኣብ ቮልታ ስጳኛ ክሳተፍ ድዩ ዝብል እዩ። ተኽእሎታት ምስታፍ ናይ ስሎቬንያዊ ኣብዚ ውድድር ከም ዘሎ ብትሕምትሕም ክውረ እኳ እንተጸንሐ፣ ክለቡ ግን ትማሊ ሶኒ እቲ ሻምፒዮን ዓለምን ዕዉት ሓሙሽተ ውድድራት ቱር ደ ፍራንስን ዝኾነ ፖጋቻ ኣብቲ ውድድር ክሳተፍ ምዃኑ ወግዓዊ ገይራቶ ኣላ። ፖጋቻ ንመወዳእታ ግዜ ኣብ ቮልታ ስጳኛ ዝተሳተፈሉ ኣብ 2019 እዩ። ኣብቲ ብዓወት ወዲ ሃገሩ ፕሪሞዝ ሮግሊች መዛዘመ ዝረኸበ ናይ 2019 ቮልታ ስጳኛ ንፈለማ ግዜኡ ኣብ ናይ ግራንድ ቱር ውድድር ዝተኻፈለ ፖጋቻ ሰለስተ ናይ መድረኽ ዓወታት ክምዝግብ እንከሎ፣ ኣብ ናይ ግዜ ድማ ሳልሳይ ተርታ ብምሓዝ ኣብ ፖድየም ደይቡ። ፖጋቻ ኣብ ቮልታ ስጳኛ ዝሓዞ ሳልሳይ ተርታ ድማ ካብቲ ግዜ እቲ ንደሓር ኣብ ዘካየዶም ናይ ግራንድ ቱር ውድድራት እቲ ዝተሓተ ብፖጋቻ ዝተመዝገበ ደረጃ እዩ። ፖጋቻ ኣብዚ ንሰለስቲኡ ናይ ግራንድ ቱር ውድድራት ዝተዓወተ ታሽዓይ ተቐዳዳማይ ንምዃን ዝኣትዎ ዘሎ ቮልታ ስጳኛ ብተቐዳደምቲ ጃኦ ኣልሜዳ፣ ጀይ ቫይን፣ ፓቨል ሲቪኮቭ፣ ፓብሎ ቶረስ፣ ኬቨን ቨርማኤክ፣ ዶመን ኖቫክን ኢቮ ኦሊቬራን ተመሪሑ ክኣቱ እዩ። ዝሓለፈ ዓመት ታደይ ፖጋቻ ኣብቲ ብዮናስ ቪንጌጋርድ ዝተዛዘመ ቮልታ ስጳኛ ክሳተፍ ምዃኑ ገሊጹ እኳ እንተነበረ፣ ኣብ ቱር ደ ፍራንስ ብሰንኪ ዘጋጠሞ ናይ ብርኪ ማህረምትን ድኻምን ተሓዊስዎ ካብቲ ውድድር ከም ዘቋረጸ ኣፍሊጡ እዩ። ኣብ ክንድኡ ድማ ኣብቲ ናይ መዛዘሚ ዓመት ኣብ ዝካየዱ ናይ ሓደ መዓልቲ ውድድራት ከተኩር መሪጹ። ኣብቲ ዓመት ኣብ ኪጋሊ ሩዋንዳ ኣብ ዝተኻየደ ሻምፒዮን ዓለም ድማ ንካልኣይ ንኻልኣይ ተኸታታሊ ዓመቱ ዘውዲ ሻምፒዮን ዓለም ደፊኡ። ናይ ሎሚ ዓመት መደባት ጸወታ ፖጋቻ ንቮልታ ስጳኛ ኣብ ግምት ዘእተወ ብምንባሩ፣ ክለቡ ኣብ ናይዚ ዓመት ውድድር ንካላንደሩ ብጥንቃቐ ከተመሓድሮ እያ ተራእያ። ፖጋቻ ነዛ ናይ ውድድር ዓመት ብሓሙሽተ ናይ ክላሲክ ውድድራት እዩ ጀሚርዋ። ንስትራንደ ቢያንከ፣ ሚላን ሳን ሬሞ፣ ዙር ፍላንደርስ፣ ሌጅ ባስቶን ሌጅን ክዕወተለን እንከሎ፣ ኣብ ፓሪስ ሮቤ ድማ ብዎንት ቫን ኣርት ተሳዒሩ። ክሳብ መወዳእታ ወርሒ ሚያዝያ ከም መዳለዊ ንቱር ደ ፍራንስ ዝኣትዎ ዙር ሮማንዲ ድማ ኣብ ካልእ ዝኾነ ናይ መድረኽ ውድድራት ክሳተፍ ኣይመረጸን። ኣብ ዙር ሮማንዲ ተሳቲፉ ድማ ኣርባዕተ ናይ መድረኽ ዓወታት ብምምዝጋብ፣ ኣብቲ ንፈለማ ግዜኡ ዝተኻፈሎ ውድድር ኣብ ሓፈሻዊ ግዜ ቀዳማይ ኮይኑ ኣኽሊል ዓወት ደፊኡ። እዚ ማለት ድማ ፖጋቻ ምስ 21 መድረኻት ቱር ደ ፍራንስ ብሓፈሻ 37 ናይ ውድድር መዓልታት እዩ ኣካይዱ። ምስ ናይ ዝሓለፈ ዓመት ክነጻጸር እንከሎ ድማ ብሽዱሽተ ናይ ውድድር መዓልታት ዝተሓተ ይገብሮ። ዝሓለፈ ዓመት ፖጋቻ ኣብ 43 ናይ ውድድር መዓልታት ተሳቲፉ እዩ ክሳብ ምዝዛም ቱር ደ ፍራንስ። ኣብ 2020 ንፈለማ ግዜኡ ናይ ቱር ደ ፍራንስ ዓወት ኣብ ዘመዝገበሉ ክሳብ መበል 21 መድረኽ ናይቲ ውድድር ኣብቲ ዓመት ዘካየዳ መበል 40 ውድድር ብምዃን እያ ተመዝጊባ። ኣብ 2021 ድማ ክሳብ ምዝዛም ቱር ደ ፍራንስ 51 ናይ ውድድር መዓልታት ኣካይዱ። ኣብ 2022 45 መዓልታት፣ ኣብ 2023 ድማ 43 ውድድራት ኣካይዱ ክሳብ ፓሪስ። ፖጋቻ ድሕሪ ሓምሻይ ዓወት ቱር ደ ፍራንስ ብማዕከናት ዜና ንዝቐረበሉ ተኽእሎታት ምስታፉ ኣብ ቮልታ ስጳኛ ክኽሕዶ ኣይመረጸን። ኣብ ዝቐጸለት መዓልቲ ኢጣልያዊት ጋዜጣ ላጋዜጣ ዴላ ስፖርት ፖጋቻ ኣብቲ 22 ነሓሰ ካብ ዝቕመጠሉ ሞናኮ ኣብ ዝብገስ ቮልታ ስጳኛ ክሳተፍ ምዃኑ ዝሕብር ዜና ጠቂዓ። ተሳተፍቲ ናይዚ ዓመት ቮልታ ስጳኛ ኣብ ግምት ብምእታው ፖጋቻ ነቲ ውድድር ከም ናይ ቱር ደ ፍራንስ ክብሕቶ ዝለዓለ ናይ ዓወት ተኽእሎ ሒዙ ዝኣቱ ተቐዳዳማይ እዩ። ኣብዚ ውድድር ቀንዲ መወዳድርቲ ፖጋቻ ክኸውን ትጽቢት ዝግበረሉ ንቮልታ ስጳኛ ኣርባዕተ ግዜ ብምዕዋት ክብረ ወሰን ሒዙ ዝርከብን ናይ ሓሙሻይ ዓወቱ ናብዚ ውድድር ዝኣቱን ወዲ ሃገሩ ኣባል ሬድ ቡል ቦራ ፕሪሞዝ ሮግሊች ክኸውን። ንታደይ ፖጋቻ ኣብ ናይ ሰለስተ ሳምንታት ናይ ግራንድ ቱር ውድድራት እቲ እንኮ ክልተ ግዜ ዝረትዖ ቪንጌጋርድ ኣቐዲሙ ኣብ ጂሮ ዲ ኢታልያ ምስታፉን ኣብ ቱር ደ ፍራንስ ድማ ብዘጋጠሞ ማህረምትን ኣብዚ ውድድር ኣይክህሉን እዩ። ኣብ ቱር ደ ፍራንስ ኣሰር ፖጋቻ ተኸቲሉ ካልኣይ ተርታ ዝሓዘን ረሜኮ ኤቨኖፐል እቲ ሓድሽ ዝዓቢ ዘሎ ኮኾብ ፖል ሴክሳስ እውን ኣብ ናይዚ ዓመት ቮልታ ስጳኛ ኣይክህልውን እዮም። ድሕሪ ፕሪሞዝ ሮግሊች ቀንዲ መወዳድርቲ ፖጋቻ ክኾኑ ዝሕመዩ ከም ፌሊክስ ጋልን ኦስካር ኦንልን ዝኣመሰሉ ተቐዳደምቲ ድሕሪ ፖጋቻ እቲ ዝበለጸ ተቐዳዳማይ ደኣ እምበር ቅድሚኡ ንኽስርዑ ዝወዳደሩ ተቐዳደምቲ ኣይክኾኑን እዮም። ፖጋቻ ምስ ሙሉእ ጥዕንኡ ናብዚ ውድድር ኣትዩ ምስ ዝጻወት 13 መስከረም ኣብ ግራናዳ ኣብ ዝዛዘም ቮልታ ስጳኛ ኪኒኡ ንማልዮት ሮኸ ዝለብሰ ተቐዳዳማይ ኣይረኣየካን። ምናልባት ኣብዚ ቮልታ ስጳኛ ንፖጋቻ ልቡ ኣውዲቑ ንኸይዝውር ዝገብሮ ሓደ ምኽንያት ሓሳብ ናይቲ ኣብ ሞንትሪያል ካናዳ ዝካየድ ሻምፒዮን ዓለም እዩ። ኣብ ሻምፒዮን ዓለም ቀንዲ መወዳድርቲ ፖጋቻ ክኸውን ትጽቢት ዝግበረሉ ቤልጁማዊ ሬሜኮ ኤቨኖፐል እዩ። ኤቨኖፐል ንሻምፒዮን ዓለም ቀንዲ ዕላምኡ ናይዚ ናይ ምዝዛም ዓመት ገይርዎ ምህላው ፖጋቻ ፈሊጡ ኣሎ። ኤቨኖፐል ንሓደ ዕላማ ዝገበሮ ውድድር ካብ ምዕዋት ድሕሪ ዘይብል ተቐዳዳማይ ምዃኑ ኣብ ዝሓለፈ ውድድራቱ ብብቕዓት ኣመስኪሩ እዩ። ፖጋቻ ከምቲ ኣብ ዙሪኽን ኪጋልን ዝሰርሖ ታሪኽ ኣብ ሞንትሪያል እውን ንኤቨኖፐልን ብጾቱን ረቲዑ ሳልሳይ ተኸታታሊ ናይ ሻምፒዮን ዓለም ዓወቱ ክጓናጸፍ እዩ ትጽቢት ዝግበረሉ። ይኹን ግን ኣብ ቮልታ ስጳኛ ሒዝዎ ክወጽእ ዝኽእል ድኻምን ካልእን ግን ንውጽኢት ሻምፒዮን ዓለም ብኣሉታ ናይ ምጽላው ተኽእሎ ክህልዎ ይኽእል እዩ። ፖጋቻ ኣብ ቮልታ ስጳኛ ምዕዋት ኪንዮቲ ታሽዓይ ተቐዳዳማይ ንሰለስቲኦም ናይ ግራንድ ቱር ውድድራት ዝተዓወተ ተቐዳዳማይ ዝገብሮ ታሪኽ ንቱር ደ ፍራንስን ቮልታ ስጳኛን ደሪቡ ዝተዓወተ ራብዓይ ተቐዳዳማይ ናይ ምዃን ታሪኽ እውን ኣብ ቅድሚኡ ኣሎ። ቅድሚ ሕጂ ጃኩስ ኣንኩቲል ኣብ 1963፣ በርናልድ ሂኖልት ኣብ 1978 ከምኡውን ክሪስ ፍሩም ኣብ 2017 ቅድሚ ሕጂ ንቱር ደ ፍራንስን ቮልታ ስጳኛን ዝተዓወትሉ ሰለስተ ተቐን መስከረምን ካብ ዝሰግር ድማ እቲ እንኮ ንክልቲኦም ውድድራት ዝተዓወተሎም ተቐዳዳማይ ክሪስ ፍሩም እዩ። ሓደ ካብ ብሉጻት ናይ ሽኳ ተቐዳደምቲ ዓለምና ዝኾነ ሆላንዳዊ ፋቢዮ ጃኮብሰን ምስ ክለቡ ፒክኒክ ፖስት ኤል ዝነበሮ ውዕል በቲኹ ምስ ቲም ቪዝማ ክጽንበር ኣብ ስምምዕ በጺሑ። ጃኮብሰን ነተን ካልኣይ ዕድል ክህቦ ሕቶታተን ኣብ ምላኽ ዝጸንሓ ኤኤፍ ኤዱኬሽንን ኣልፔሲን ፕሪምየር ቴክን ንጻውዒተን ተሓሲሙ እዩ ምስታ ዝዓበየት ናይ ሆላንድ ጋንታ ክጽንበር ኣብ ምርዳእ በጺሑ። ቲም ቪዝማ ንዝመጽእ ዓመትን ኪኒኡን ሓደ ናይ ሽኳ ተቐዳዳማይ ኣብ መሳርዓ ክህልዋ ክትገብሮ ድሕሪ ዝጸንሐት ዳህሳስ እያ ኣብ ፋቢዮ ጃኮብሰን ወዲቓ። ጃኮብሰን ኣብታ ካብ ዝሓለፈ ክልተ ዓመታት ዝተጸንበራ ናይ ቅድም ክለቡ ፒክኒክ እዚ ዝበሃል ዕዉት ግዜ ከሕልፍ ኣይከኣለን። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።